ሰላም ክቡራት ስድራና፣ ከመይ ቀኒኹም? ደሓን ዶ ቀኒኹም? ንሕና ጽቡቕ ቀኒና፣ ጽቡቕ ኣለና። ከምቲ ናህና ጽቡቕ ምህላው ጽቡቕ ክትህሉ ሰብ ምሉእ ተስፋ ኢና። እሞ ሎማዓንቲ ፍልይ ዝበለ ነገር ሒዘልኩም ቀሪበ ዘለኹ፣ ምሳኹም ክማኸር ማለት እዩ። ክማኸር ዘይኮንኩስ ሸር ክገብር፣ ከካፍለኩም ማለት እዩ። ሕጂ ፈሊጥኩም ኣለኹም ከምታ ዝረኣኹማ። እሞ ንዓዲ ይኸይድ ኣለኹ። ምስ መን ትኸይድ ኣላ? በይና ድያ ትኸይድ ዘላ ኢልኩም ትሓስቡ ትህልዉ ትኾኑ። ኣነ ምስ ወደይ ንዓዲ ይኸይድ ኣለኹ። ወደይ ከዓ ንኣብዚኣ። Hey man! ሰላም ሰላም፣ ደሓን ዶ? ከመይ ኣለኹም? እግዚኣብሔር ይመስገን። ከመይ ቀኒኹም? ደሓን ዶ ኣለኹም? በሎም እስከ። ከመይ ኣለኹም? ደሓን ዶ ኣለኹም? ማማ ጂ ባር ቪወር ሰፖርተር። እግዚኣብሔር ይመስገን። ጽቡቕ። በቃ ያ ትግርኛ ደሓን እዩ ማለት ሲ ደሓን እዩ። መዓት ለውጢ እዩ ከምዚ ትርእይዎ። ጨጉረይ ከዓ ከምዚ ኢለ ኣይኮንኩን ኤርትራ ክኸይድ፣ ሕጂ ሕፀበ። እወ። ኣይትሸገሩ፣ ክሕፀበ እዩ። ኣይትሸገሩ፣ ከምዚ ሽኮሪና ክመስለልኩም እየ። እወ። ጸጉሪ እወ ከዐርዮ እዩ ተቆኒንዎ ዘሎ፣ በጥ ክብለሉ ጀብጀብ ክኸውን ኢሉ እዩ። ናብ ገጹ ውድቕ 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 ክብለሉ ከምዚ ጀብጀብ ናይ ቀደም ማለት እዩ። ኤኒወይ ናብቲ ቁም ነገር ዕላልና ክንኣቱ ከይንሕዘኩም። ሕጂ ንዓዲ ክኸይድ እየ ምስ ወደይ። ምኽንያት መኸድየይ ድማ ትፈልጥዎ ኢኹም፣ ግን ክገልጸልኩም። ንዓዲ ምኽንያት መኸድየይ፣ በዚ ግዜ እዚ፣ ኣብ ዝሓለፈ ዓመት ኣደይ ወላዲተይ ተፈልያትና ማለት እዩ። ሕጂ ናይ ኣደይ ወላዲተይ ዓመታ ስለ ዝኣኸለ፣ ዓመታ ኮይኑ እንታይ ኣለዎ ግዜ ዓመታ ስለ ዝኾነ፣ ዓመታ ናይ ኣደይ ከሕልፍ፣ እንደገና ከዓኒ ኩሉ ግዜ ዘሎን ዝሞተን ኩሉ ግዜ እንዳ ይሓተካ እዩ። ኩሉ ነገር ብዙሕ ነገር ትገብሮ ኣሎ፣ ናይ ዝሓለፈ ዋላ ናይ ዘሎ ጥራሕ ኣይኮነን። ሰብ ዋላ ምስ ሞተስ ብዙሕ እዩ ዝሓተካ። ስለዚስ ሓደ ንወላዲተይ ኣይቀበርኳን ኣየፋነኽዋን። ኩሉ ሰብ ብሰንኪ ስደት ልክዕ ከምዚ ናተይ እዩ። ግን ኣነ እዚ ዕድል ዝረኺበዮ ስለ ዘለኹ ኣብ ዓመታ ክቐብጽ ክፋኖ፣ እንደገና ከዓ መቃብራ ከዓ ከስርሓላ ይኸይድ ኣለኹ ማለት እዩ። ኣደስ ፍልይቲ እያ። ኣደስ You know, it's very hard, but ግን ንኤርትራ ክንከይድና ምስ ኣደይ ማለት እዩ። ክንሪኣ። ክንደይ ጌርካ ካብ ዘይትኸዲ ኤርትራ? 2 ዓመት ትኸውን? 3 ዓመት ትኸውን? 2 ዓመት። 2 ዓመት ይኸውን ካብ ኣደይ ካብ ዘይትኸይድ ማለት እዩ። ኣነ ወላ 2 ዓመት ገብር እየ። ላስት ታይም ዝኸድኩሉ ምስ ዓርከይ ከይደ ሓበን ዝበሃል። ብጣዕሚ ጽቡቕ ኤክስፔሪንስ ኣሕሊፈዮ። ኣነ ኤርትራ ሕጂ ይፍትን እየ 2 ዓመት፣ every 2 years ክኸይድ ንኤርትራ። ዓደይ ክሪኣ፣ ሰብ ክርኢ፣ ዘመድ ክርኢ፣ you know፣ ከተማይ ክርኢ፣ ሰገነይቲ። ሕጂ so ኤርትራ ሕጂ ምስ ኣደይ ከይደ ኣለኹ። ምስ ኣደይ ከይደ ፈልጥ እየ ቀደም፣ 2016 ዝኸውን ከይደ ፈልጥ እየ ምስ ኣደይ። ጽቡቕ ኤክስፔሪንስ እዩ። እዚ ዓመት ከዓ ሆፕፉሊ ጽቡቕ ኤክስፔሪንስ ዝኸውን ይኸውን እዩ። ኮሮና ኦብቪየስሊ ኣሎ። ያ ምርጫ የለን። ናይ ኣደይ ዓመታ ስለ ዝኾነ፣ ግድን ከዓ እቲ ኣብ ዓመታ ከዓ እቲ መቃብራ ክንሰርሖ ስለ ዝመደብና ምስ ወደይ ንኸይድ ኣለና። መቃብራ ክነስርሓላ ኢና። ወላዲኻ ክፍለየካ ከሎ ብጣዕሚ ክብድ ዝበለ እዩ። እንደገና ከዓ ኣነ ከዓ ምስ ኣደይ ከዓ ብጣዕሚ ክሎዝ፣ ብጣዕሚ ኢና ስታይ ነርና። ፍልይቲ እያ ንዓይ፣ ኣነ እውን ፍልይቲ እየ ንዓኣ። ካብ ስድራ ፍልይ ዝበለ ነገር ኣሎ። ኣብ ኩሉ ፋሚሊ ሲ፣ ኣብ ኩሉ ስድራ ቤት ሲ ከምኡ ኣሎ እየ ዝብል ኣነ። ሕጂ ኣደይ ብዝያዳ ሲ ንዓይ ትብፅሓኒ ኮይኑ ይስምዓኒ፣ ንዓይ ትቐርበኒ ኮይኑ ይስምዓኒ፣ ንዓይ እንደገና ከዓ ወላ ንዓይ እውን ፍሉይ ነገር ስለ ዝገበረትለይ፣ ክስደት ከለኹ ን6 ዓመት ዝኸውን ደቀይ ሒዛትለይ፣ ገዛኣ ገዲፋ፣ ንደቀይ ሒዛ ኣብ ከተማ ን6 ዓመት ዝኸውን ስጋብ ኣነ ዝደራጆ ካብ ዓዲ ናብ ዓዲ እንዳነጠርኩ ስጋብ ናብ ኣሜሪካ ዝመጽእ። ስለዚ ብዙሕ ነገር በቃ ወላ ቅድሚኡ እውን ብዙሕ ነገር ኣደይሲ ወላ ክገልጾ ኣይክእልን እየ በቃ። ኣነ ሕጂ very excited ክኸይድ ንሰገነይቲ ማለት እዩ። እንታይ ከተማ ክትከዲ ንስኺ ኤክሳይትድ ኮንኪ ኣለኺ? ኣነ ከዓ ንዓድና ክኸይድ እየ፣ ናብቲያ ዝተወለድኩላ ዓደይ። መብዛሕትኦም ጓል ሰገነይቲ ይኮነትን ኣደይ። ጓል ሰገነይቲ ትመስለኩም ግን ኣነ ወዲ ሰገነይቲ ግን ኣደይ ጓል ሰገነይቲ ይኮነትን። ክትነግረኩም ትኸውን እያ ምስ እቲ ግዜ ምስ መፀ ኣብቲ ዓዲ ከተማ ሃገረሰብ ምስ ከደት ናታ ክትነግረኩም እያ ኣበይ ዓዲ ከም ዝኾነ። ኣብታ ዝዓበኹላ ዓዲ ክተርእየኩማ ኩሉ። ምስ ከድኩ ኣብኣ ኮይነ ከርእየኩም እየ። ኣነ ሰገነይቲ ይኮነን ዓደይ ግን ሰገነይቲ ንሓፂር ግዜ ተቐሚጠ ነይረ። ወደይ ግን ኣብኣ እዩ ዓብዩ። ንዓይ እዩ ዝተማቒርዋ ስጋብታ ንኣሜሪካ ዝመፅእ ኣብኣ እዩ ዓብዩ፣ ኣብኣ እዩ ዝተማቒርዋ፣ ኣብኣ እዩ እንዳተጓነፀ ኩዕሶ ዝፃወት ነይሩ። ስለዚ ንዓ እዩ ብጣዕሚ ዝፈትዋ። ካብኣ እዩ ከዓ ንኣሜሪካ መፂኡ። ነዚ እዩ ብፍሉይ ንሰገነይቲ ዝዝክራን ዘፍቅራን። ረሲዐ ሓንቲ ነገር። ሓንቲ ነገር most excited ከዓ በለስ ክበልዕ። እዋይ። በለስ ኣነ ትፈልጡ ዶ? በለስ ካብ በለስ ዝፈቲ የለን። በለስ ወላ ክወፍር እየ በለስ ኩሉ ገብር እየ። ይመለኩም ከምዚ ኣነ ከምዚ ናይ እቲ ቆልዓ ዝገብሮ ነበርኩ ስራሕ ገለ ከምኡ እዩ ዝፈቲ። ወላ ወፊርካ በለስ ተምፅእ፣ ወላ ዕንጨይቲ ክትወፍር ገለ ኩሉ ከምኡ ዓይነት ብጣዕሚ እዩ ዘሐጉሰኒ ንዓይ። ያ፣ እቲ ማለትሲ ክዓቢ ከሎ ዝገብሮ ዝነበረ ነገራት ማለት እዩ። ክዓቢ ከሎ በለስ ዝወፍሮ ዝነበረ፣ ዝለኣኾ ዝነበረ ኩሉ ናይ ብንእሽትኡ ማለት እዩ። ኩሉ ደስ ይብሎ። ካብዚ ከይዱ ከዓ ይገብሮ እዩ ኩሉ ግዜ። ኣይተቐየረን። ከይዱ እዚኣ ኮንጉኡ መሊሱ በቃ በለስ ይወፍር። ሕጂ ከድና በለስ ወፊር ክትፈልጥ እስኺ? እዋ፣ ኩሉ ግዜ ናዳ በለስ እንዲ ከረምቲ ከረምቲ በለስ እንዲቀለብና። ዓዲ በለስ እዩ ዓድና። ምስ በለስ ኢና ዓቢና። ከረምቲ ከረምቲ በለስ ኢና ንበልዕ። እሞ ሕጂ ደኣኒ በለስ ክተፍረልና ኢኻ ማለት እዩ። እዋ፣ ግድን ከርእየኩም እየ። በለስ ወፊረ ከርእየኩም እየ። ካብ ኣይንገዝእን ኢና ማለት እዩ። ካብ ኣይንገዝእን ኢና። ፍሬሽ ከምፃልካ ካብ ዕዳጋ ኣይንገዝእን ኢና። በቃ ወደይ ክወፍረልና እዩ በለስ። ኩላትኩም ትርእዩ ዘለኹም ከዓኒ ማማ ጂባር ገለ ሰጀሽን ሃብዋ ኣብቲ ኮመንት ሴክሽን እንታይ ከም ትገብር፣ እንታይ ዓይነት ቪድዮ ክትርእዩ ደሊኹም። ኣነ ኩሉ እቲ ናተይ ሂስትሪ ኣብ ዘዝኸድክዎ ቦታ ከይደ ከርእየኩም እየ። ኩሉ ከርእየኩም እየ። ዓቕመይ ብዝፈቕዶ ማለት እዩ። እስኹም ከዓ ኮመንት ፀሓፉለይ ኢኹም። ኮመንት ፀሓፉለይ፣ ክገብሮ ትደልዩኒ ነገራት ወይ ክሰርሖ ትደልዩኒ ነገራት ወይ ምሳይ መፂኦም ክዕሉ ትደልይዎም ነገራት ከም ሳዋ ማለት እዩ። ንድሕር ዘይፈሊጥኩም ከዓኒ ሕጂ ክንደይ ኣሎ ሰዓት? ክንደይ ኣሎ መስለኩም? ራእይዎ። ሰዓት 1:24 ናይ ንጎ ማለት እዩ። ትሪኦ ኣለኹም? ሰዓት ክንደይ ንብገስ ከ? ወፂና ካብ እዋ፣ 11። ሕጂ ሲ 11 እምበር። እዚ ኩሉ እዚ ንዓኹም እያ ንገረኩም ዘለና። ሶ ኣይትረስዑ። ኣይትረስዑ፣ ኣይትዘንግዑ፣ ሰፖርት ግበሩና። በቃ፣ ስለዚ ብጣዕሚ ኢና ነኽብረኩምን ብጣዕሚ ኢና ኸ ንፈትወኩም። ብፍላይ፣ ብፍላይ፣ ብፍላይ ኣነን ወደይን ክንራኸብ ከለና በቃ ከምዚ ኣነ ንወደይ ከምዚኣ ገይረ ሕቑፍ ኣቢላ ዘለኹ፣ ንዓኹም ከዓ ከምዚኣ ገይርና ሕቑፍ፣ ሃግ፣ ቢግ ዋላ ሃግ። ብስዓም እዚ ኢኻ ዘለኹ። ዋ። ከምዚኣ ሃግ እምበረይ። ሃግን ምስዓም። ወርም ሃግ ይብሉ እዞም ዓዲ ከምዚኣ። ወላ ናይ ኤርትራ ምስዓም ትሪያ ኣለኻ ከምዚ። ናይ ኤርትራ ምስዓም ከዓ። ናይ ኤርትራ በዚኣ፣ በዚኣ ንበል። ጥዑም ናይ ዓድና ከማን እዩ ጥዑም ወዲ። ደሓን እዩ፣ ኩሉ ጽቡቅ እዩ። ስለዚ ዘረባ ከይነብዝሓልኩም ኤርትራ ንኸይድ ኣለና። በለስ ክንበልዕ ኢና፣ ከይትቆልኡ ክንማልኣልኩም ኢና። ግን ከይተወደአት ከላ እዛ ቭሎግ፣ እዛ ቪድዮ ከይተወደአት ኣይትረስዑ። ማማ ጂባር ቡን ኣቲኹም ግዝኡ ሓሓንትኹም። ብጣዕሚ ኢና ነመስግነኩም እቶም ኩሎም ኦርደር ዝግበርኩም። ኦልሬዲ ብዙሓት ኦርደር ጌርኩም ዘይፈለጥናዮ፣ ኤክስፐክት ዘይገበርናዮ። ገሊኦም ካብ ዩናይትድ ኪንግደም፣ ካብ ለንደን፣ ገሊኦም ካብ ዳላስ፣ ገሊኦም ካብ ካሊፎርኒያ፣ ገሊኦም ካብ ቴክሳስ፣ ገሊኦም ካብ ኩሉ ስቴት፣ በቃ ሰሚዕና ዘይንፈልጥ ስቴት ወላ ካብ ኣትላንታ ጌርኩም። ሶ ሓሲብና ዘይንፈልጥ ማለት እዩ። እዚ ትሪእኩም ኣሎ። ሶ እዚኣ ኸ ኣይትረስዑ ምስኣ ንህለትኩም። ብጣዕሚ ደስ ትብለካ ናይ ሾፒንግ መግበሪት እያ ንህለ። ያ፣ ሾፒንግ መግበሪ። ናይ ሾፒንግ። ግሮሰሪ ገለ ትገብርሉ ትኽእሉ ኢኹም። ናይ ግሮሰሪ እንዳበሊኹም ነቲ ቡን እውን በዚኣ ጌርኩም። ያ፣ ዋላ እቲ ቡን ተእትዮ ትኽእሉ ኢኹም። እቲ ቡን እውን ኣብዚኣ ክኣቱ ክእል እዩ። እንኳይ ቡን ወላ ትምህርቲ ክትመሃርላ ትኽእል እዚኣ ጌርኩም፣ ከምዚኣ ጌርካ ኦርደር ግበርዋ ኣይትረስዑ። ካልእ እውን ኣቲኹም ረኣዩ። ሓንቲ እውን ንህለት፣ ረሲዐ፣ ሱፐር ገባር። ያ፣ ረኣይዎ። ጎልድን፣ ወርቃውን ሲልቨርን እዩ ዘለዎ። ካልእ እውን ኣሎ፣ እንድሕሪ ካልእ እውን ኣሎ። ዝኾነ ሓሳብ ተልይኩም ኣነ ወላ ክቕርበልኩም ትደልይዎ ነገር ንገሩኒ። ክቕርበልኩም እየ። ብዙሕ ፕላን እዩ ዘለና ከዓኒ፣ ብዙሕ ኣብቲ ናተይ ዌብሳይት ኣቲኹም ረእይዎ። ብዙሕ መደብ ኣለና፣ ብዙሕ ኣብኡ ክንሰዶ ንደሊ፣ ብዙሕ ሓሳብን መደብን እዩ ዘለና። በቃ ጸሓፉልና። ካልእ ግዜ ብኻልእ ትሕዝቶ ክሳብ ንራኸብ። እስካብ ኣብ ኤርትራ ንራኸብ ማለት እዩ። እወ፣ ያ። እወ፣ እስካብ ኣብ ኤርትራ ንራኸብ፣ ኣብ ኤርፖርት ንራኸብ ኢና። ኣብ ኤርፖርት እንዳኸድና ክንራኸብ ኢና፣ ቻው። ኣብ ኤርትራ ክንራኸብ ኢና፣ ኣብ ኩሉ ክንራኸብ ኢና። ሰገነይቲ ክንራኸብ ኢና፣ ኣስመራ ክንራኸብ ኢና፣ ከረን ክንራኸብ ኢና፣ ባጽዕ ክንራኸብ ኢና፣ ማሳዋ ክንራኸብ ኢና። ቻው። ኣብ ኩሉ ክንራኸብ ኢና፣ ያ። ስለዚ በቃ ሰሰናዩ። ቻው።